زقرب أجندة وانا وخناتات زقلص إيو أفتي وانا وخناتات كيرو زقربه تزولنا يتقراي خناتات زمطنيه إلى يزأمن سلازي 4 أجندة يتكندي ممايتي مالت جزيا منغستي يقصل أي ناي حزب منغستي بهزواوي لتمرص ببزحه حزبي مخريبت يملس لابوتو زبل كمتي نا إثيوبيا منغستي زوله زلو مرصا كايد አሎ ኢልስለ አምን መረጽ አኸነ ካይደ ዝብልዩ ካኦ እቲ ሳልሳይ ደሞ ናይ ሓባር ናይ ኩሉ ዝተዋጻጸአ መንግስቲ ይመረጽ ዝብልዩ እቲ ረብዓይ ማለት እዩ ስለዚ እቶም ክልተ በቃ ዝፈሸሉ እዮም ዝወደቁ እዮም ማለት ንኣብነት ሓደ ክነልዕል ከለና መረጽ ኣይካየድ ተተዋሂልስ ትግራይ ረብዒ ትግራይ ሒዝካ ወይ ፍርቂ ትግራይ ሒዝካ ዝካየድ መረጻ የለ ለህዝቢ ትግራይ ዘይምጥን እዩ ኣብዚ ወዲቁ እዩ ምዕራብ ትግራይ ኣብ ኢድ ወረርቲ ኮይኑ ፍርቂ ናይ ትግራይ ገዲፍካ ኣብ ዘይተረጋግአ ኩነታት ህዝቢ ኣብ ቸንዳ ኮይኑ ዝካየድ መረጽ ኣብ ትግራይ የለ ተቀባልነት የውሉ ኢሉ ዝኣመነሉ ህዝቢ ክካየድ ዝግበኦ ነጥቢ ኣይኮነን ዝነጥቢ እዚ ዝወደቀ እዩ ብኻልኣይ ደረጃ እቲ ዝወደቀ ነጥቢ ዝረኽቦ እቲ ተዋጻጽአ ዝብል እዩ መን ይወሓሱ ውሕስና ዘይብሉ ሓላፍነት ዘይብሉ ዝተዋጻጽአ በዓል ዋና ዘይብሉ ሓምቲ ናይ 3 ዓመት ዕንኩሊ ኢላውልና ይልጸናሕና ዕንኩሊ መምራጽ እዩ ዝለ ዘይኮን ነገር እዩ ሕዚ ኣፍቶም ክልተ ቁሩ ኣፍቲ ግዚያዊ መንግስቲ ዝብል ከም ሓደ መካትዕ ኮይኑ ዝቀረበ ፍቲ ገዛውን ግዚያዊ መንግስቲ ክቅጽል ኣለዎ ዝብል ውልቀ ሰባት ርእይቶ ዝሃውሉ ከም ድምጽ ስለ ዝኾነ ከም ናይ ሰባት መሰል ስለ ዝኾነ ስከልዕሎ ከለኹ እቲ ግዚያዊ መንግስቲ ዝተውሃቦ ዕላማ ዘይፈጸመ መንግስቲ እዩ ወይ ድማ እቲ ግዚያዊ መምሕዳር ዝተውሃቦ መደባት 5 መደባት ተሃዮም እቶም 5 መደባት ደሞ ሓደ ተፈናቀልቲ መምላስ እዩ ካልኣይ ጸጥታ ናይ ትግራይ ምኽባር እዩ ሳልሳይ ኢኮኖሚ ናይ ትግራይ ምልዓልና ናይ ትግራይ ከም ዘለዎ እቲ ናይ ትግራይ ዝነበረ ዝወጽሖ ብጀኖሳይድ ዝወጽሖ ግፍዒ መጠንን ልኡም ሕካም እዩ ተገይሩሉ ተዋሂቦ መደብ ዝመደብ እዚ ካብ ኩለን ዝተገበረ ነገር የለ ብዚ ምቕጻል ይሱ ኢልካ ዓኒን ኢላልካ ስለዚ ከም ኣማራጭ እቲ ውድብ ኣቕሪብዎ ዘሎ እቲ ናይ ውድብ ዕላማ ካብ መጀመርቱ ዝነበረ እዩ ኩንዳ እምበ ብውዕል ፕሪቶሪያ ኣቢሉ ይጽናሕ ተባሂሉ ዝነበረ ናይ መንግስቲ ምምላስ ዝብል ወና ቤት ምኽሪ ውዕል ፕሪቶሪያ ኮ ይፍረሰይ መንግስቲ ይጽናሕ ዝብል እዩ እቲ መንግስቲ እቲ ቤት ምኽሪ ክምልስ ኣለዎ ምኽንያቱ ቤት ምኽሪ ሓላፍነቱ ወሲዱ ናይ ህዝቢ ውሳኔ ስለ ዝኾነ ህዝቢ ብኡ ክንመርሕ ኣለና ብኡ ተመሪሕና ድማ ትክክለኛ ዝኾነ መኸተ ንኽካየድ ክመርሑና ኣለዎም ሕዝቡን ትክክለኛ መኸተ ኣካይድካ ታ መኸተና ውዳዋታትና ኣጠናኺርና ቤት ምኽርና ኣጠናኺርና ክንቕጽል ዘለና ዝብል ናይ ህዝቢ እና ናይቲ መድረኽ ዝነበረ ድምጺ ኣነ ድጉፍየ ዝገብሮ ብትክክል ደሞ እቲ መድረኽ ሒዝዎ ዝመጸ ኣጀንዳ ተሰማዕነት ረኺቡ ኣብ ውሳኔ በጽሑ ኢለ ይኣምን ናይ ልምዓንቲ መድረኽ ዝረኣኽዎ ኣጋጣሚ ኣብ ብዙሕ መድረኻት እውን ይሳተፍ እየ ኣነ እቲ ናይ ልምዓንቲ መድረኽ ከዓ ዝመጸ መበገሲ ሰነድ እቲ ሰራሕተኛ መንግስቲ ክማየጠሉ ዝመጸ እቲ ሰነድ ምስ ቀረበ ሕቶታትን ርእይቶታትን ካብ ገዛ ተባሂሉ ሰብ ከዓ ብዝመሰሉ ሓሳብ በቃ ብዝቁዋሙ ነፃ ግልጺ ዓፈና ወይ ሰቀቀን ብዘይብሉ መንገዲ እዚ መድረኽ ኮምቢ ዓይነት ተዓዝየ ደስ ዝብል እዩ ኮምቢ ኢልካ ሓሳብ ንሓሳብ ዝመሰለካ ሓሳብ ብንጽህና ካብ ልብ ልዕልካ ክትኣማመን ከለኻ ስለዚ ኣብ ሓደ ኮንሰንሰስ ትበጽሕ ማለት እዩ ተደሊኻ ከዓ ኖ ብዚ ገይረ ቅጽልየ ዕላማ እንተልካ ከከም ዕላማኻ ክኾን እዩ ግር ኢልካ ተደናጊርካ ትኾንካ ከዓ በሪህልካ ግልጽ ኮይንካ ናብቲ ዝኣመንካሉ ትመጽእ ትኽእል ኢኻ ኣይ ኣነስ ኣብዚ ኣየ ናይ እከለ ሓሳብ ሒዘ ዝኸድ ናይ ባዕለይ ልኡኽለን እንትልካ ከዓ ብልኡኽካ ትኸድ ኢኻ ስለዚ ኣብ ገለ ልምዓንቲ ዝረኣኽቦ ናይ ገለገለ ከከም ናይ ባዕለይ ርእይቶ ዝገልጽ ኣለኹ ገሊኦም ናይ ባዕሎም ልኡኽ ሒዞም ዝመፁ እዮም ናቶም ዝቐርብ ዝነበረ ሓሳብ ኣነ ዝውክሎ ወይ ዝኽተሎ ውድብ ኣለኒ ገለገሊኦም ከዓ ከምኡ ኮይኖም ተቐሪቦምኒ ኣብ መወዳእታ ብድምፂ ክመፁ ከለዉ ከዓ ገሊኡ ናይ ግርታ እዩ ገሊኡኻ ናይ ዕላማ ጉዳይ ስለ ዝኾነ እዩ ግን መብዛሕትኡ ከምቲ ዝረኣናዮ ትደራሽ እቲ መበገሲ ሓሳብ ሕወሓት ሒዝዎ ዝመፀ ላዕለዎት ኣመራርሓ ዝተማየጠሉ
كم أكلاي كومتيون كم تمايت زقروه منجستنا تونزي في صديحه ناونوري ملس زبلجن ناي كل هزبي تستطفي صراحة منجسي ناتهم حساب تبلع العيو الذي تحسب تبلع العيو نجارات صاريوم كلها قريتهم ولا تعرف كله سلذي كم جزياو من محدارس دارجان هزب تجراي أو حدار ذنبريو زي هزب تجراي خا أو حدار كنبر هزب أي فكر بحق خدزاء اللو كدانا خل اللو جزياو من محدار خا لعليو زخنة دانيا خلو اللو لعو خجز زخل أدب جبر كله زخل أكل كله اللو زي خا حجر كيو حجو سيو بحق بسرعة كمل راح دخلت خوين خا بيت مخرج كله بهزب تمرصه بيت مخرج سقع علمي تحري وعلي بريترا بسرعة زمرح تجراي يلا ስለዚህ ሱል ካዝ መጽኡ ሓደ ፕሬዝዳንት ይመጽእ ከም ቃሕቱ ተሓደ ይመጽእ ከም እዚ ክኸውን ኣይክእልን ተጋሩ ከዓ ከም ተጋሩ ታሪኽና ከም ስለዘይኮነ ብስርዓት ብሕጊ ዝኣምን ተቃለሰሉ መስዋዕት ዝኸፈለሉ ንሱ ስለዝኾነ ነቲ ሕጊ ነታ ስርዓት ክሊ መስዋዕት ዝኸፍል ዘሎ ሶ መስዋዕቱ ብክን ክተርፍ ስለዘይግብኦ ስለዘይፍቅድ ከዓ ሕዚ እውን ንውር ምሕደራና ናብ ቦቱ ይመለስ ምስ ፀገማቱ ኣብ ከይዲ ክንመዓራር ይኹን እዚ ኣነ ምግባር ከዓ ናይ ትግራይ ሓድነት ተድሊ ማለት እዩ ስለዚ ተጋሩ ትሕገ መንግስቲ ኣማእኺሉ እዩ ሓደ ክገብረና ዝኽእል ሓደ ክንኾን ድሕሪ ተደልዩማ ሕጊ ስርዓትን ኣማእኺሉ ንኩሉ ክገዝእ ዝኽእል እንተልዩ ብሕጊ ብስርዓት ይግዛእ ካብ ሕጊ ካብ ስርዓት ወፅእ ከዓ ብሕጊ ይቕፃዕ ማለት እዩ ስለዚ ንሕና እውን ሕግን ስርዓትና ሒዝና ኢና ንኸይድ በር 3 ዓመት ልዕሊኡ ርኢና ኣለና ከም ቃሕትኡ ህዝቢ ትግራይ ከም እምኒ ሩባ ክንገላታዕ ኣይፍቀድን ዝነበረ ሓሳብ ዝተነበበልና ካብ ላዕሊ ዝወረደ ጽሑፍ ተሰነድ ተነቢቡ ብደንቢ ተመያይጥና እቲ ጊዜያዊ ምሕዳር ዝነበረ ይምርሕና ዝብልን ቤት ምኽርና ተመሊሱ ብቤት ምኽርና ክካይድ ኣለዎ ዝብልን ኣብ ክልተ ተመቂሉ ተሓሳብ ብደንቢ ተገሊጹ ተሓሳብ ወላቶም ተቐራኒ ሓሳብ ዝነበሮም እውን ብደንቢ ገይሮም ገሊጾም ናይ ባዕሎም ሓሳብ ቀዋሞም ሒዞም ማለት እዩ ብደንቢ ቶም መራሕትና እውን ዝመርሑና ነበሩን ብደንቢ ገይሮም ናክልተና ሓሳብ ኣዋዲዶም እቲ መግለፂ መረዳእታውን ብደንቢ ስለ ዝቐረበ ተብዛ ሓሳብ ናፍቲ ቤት ምኽርና ተመሊሱ ብኡ ክንምራሕ ኣለና ዝብል ሓሳብ ሒዙ ብኢድ ብልጫውን ተዋይዎት ብኢድ ብልጫ ቤት ምኽርና ተመሊሱ ብኡ ክንምራሕ ኣለና ዝብል ሓሳብ ሒዙ እሱ ስዒሩ ከም ዝወፀ እዩ ዝመቐረባ መራፅታት ቀሪበን እየን ናይ ገለገለ ተወንዚፉ ፀንሐ ቤት ምኽሪ ናብ ቦትኡ ዶ ይመለስ ሓደ ካልእ ኣይ ዘሎ ግዚያዊ ምሕዳር ተጠናኺሩ ይቐፅል ክልተ ሳልሳይ ከም ሓድሽ መረፃ ይካየድ ራብዓይ ናይ ሽግግር መንግስቲ እዚ ከም መማረፂ ግን ኩሉ ተራእዩ እንታይ እወንታ ኣለዎ እንታይ ኣሉታ ኣለዎ መን ከይ ክጠቅም ዝኽእል ህዝቢ ኩሉ መማረፂ ፍርሺ እዩ ከማይ እውን ከም ናይ ኣብዝሓ ድምፂ እውን ኣላታን ዘይብላን ዝመረፅናዮ ልዕሊ 2.7 ወይ ኣስታት 2.8 ህዝቢ ሚልዮን ማለት እዩ ዝመረፆ ኣብ 2012 ተመርፀ ድሕሪ ኩናት ረኪቡልና ዝተመርፀ ኣካል ብኣግባብ ክመርሕ ኣይከኣል ምሰንኪ ኩናት እዚ ብተፈላለየ መንገዲ ናብ ንውር ናብ ቦትኡ ይመለስ በዚ ዝመረፅናዮ ቤት ምኽሪ ኢና ንግዛእ ገዛኢ ናይ ትግራይ ክኾን ዝኽእል እዚኡ ከሰጋግረና ዝኽእል ስለዚ ዘለና ፀገማት እውን ልምዓትናስ ፖለቲካዊ ትሕዝቶናስ ኢኮኖሚናስ ዋትኤቨር ኩሉ ዓይነት ህዝቢ ትግራይ ክደልዮ ዝኽእል መረበትና እውን ክንመልስ ልዕላዊ ግዛኣት ሓድነትና እውን ክንመልስ ተኾይና ብሕግን ስርዓት ክንጢቕ ተኾይና ብሕጊ ተማኺልና እንተኸይድና ኢና ሕዚ ብምሉኦም ብዙሓት ቦታታት ኣብ ትሕቲ ወረርቲ ኣለዉ ሕጊ እንድሕር ዘይሃልዩ ንዓና ከኣሊ ዝኽእል ንዓና ክጥርንፍ ዝኽእል ንዓና ከመሓድር ዝኽእል ንዓና ክገንሕ ዝኽእል ሕገ መንግስቲ እንድሕር ዘይሃልዩና ዳርጋ ናይ ዕዳጋ ሰባት ንኾን ኣለና
ኣብ ዕዳጋ ተኣኻኸበ ቡቲኛውኛው ጫውጫው ኢልን ባዕልከ ከም ርእይቱ ከም ግዝዑ ሸሚቱ ኢሉ ተስ ዝረኸበ ረኺቡ ዝኣነስ ዓይነታት ናይ ፈሓጭን ገርሓ ናይ ታር ዕዳጋ ስለ ዘይከውን ስርዓት ዘለዎ መንግስታ ክምለስ ስለ ዝግብኦ እዚ እዩ እቲ መንግስቲ ሰራሕተኛ እውን መንግስቲ ሰራሕተኛ ይፈልጥ ሕዚ ሓደ ተዓፂ እዩ ዘሎ ንስኻስ ክትነብር ኣይትኽእልን ኢኻ ተባሂሉ ተፈሪድዎ እዩ ዘሎ ገለገሊኦም ሕዚ ቋሙ ከለው ንባዕሎም እዮም ቅትለት ዝፍፅሙ ዘለው ኣይ ዘሎ ግዝያዊ ምምሕዳር ይቐፅል ዝበለ ሰብ መሃያይ ተኸሊአ ንንበር መንገዲ ተዓፅዩ ኣነ እውን ኣብ ዕፅዋ ንንበር ኣብ ፅንተት ንንበር ኢሉ ንባዕሉ ዓርሰ ቅትለት ዝፍፅም ዘሎ ዝብል እምነት እዩ ዘለኒ ናብ ፍታሕ ክመፅእ ተኮይኑ ተዓፅየ ህዝበይ እንዳረገፈ ኣነ እውን ፍትሒ ሲኢነ እንዳንከላለወልኩ ክነብር ኣይክእልን ዝብል ኣይኮነ ንንበር እዩ ዝበሎ ኣነስ ክነብር እየ እዩ ዝበሎ እዚ ከዓ ብፍላጡ ድዩ ብገብሩ ድዩ ብጉርሑ ባዕሉ ይፈልጥ ማለት እዩ እዚ ግን ትቁፅሪ ግን ኣብዚ ዝረኣኽዎ ተወሰነ እዩ ካልእ ከዓ ኣብ ደገ ኩሉ ይኸውን ስለ ዝኽእል ካብዚ ኣደብ ገይሩ ኣስተውዒሉ ህልንኡ ስብስብ ኣቢሉ ሓሲቡ ክምለስ ክኽእል ኣለዎ ናብ ትክክለኛ ክንመጥ ኩና መዋፅኦ ህዝቢ ትግራይ ቃልሲ እዩ በቃ ህዝቢ እውን ተረዳዲእና ተደጋጊፍና ኣብ ሓደ መረዳድኢ ፖለቲካ ኣካይዳ ከይድኻ ኩልኻ ተረዳዲእኻ ኣብ ሓደ ተወዲብኻ ቃልሲ ተቃሊስኻ ንዝመፀ ነገር ኩሉ ነገር ተረዳዲእኻ ኣብ ሓደ ተኣኪብኻ ትግራዋይ ንትግራይ ክንቃለስ ከም ዘለና እዩ እቲ ዘሎ ኣባል ኮነ እቲ ዘሎ ህዝቢ ባዕሉ ውዳዋታቱ ጠናኺሩ ዕላማታቱ ወሲኑ ብቢ ደረጅኡ ብቢ ውዳውኡ ክውደብ ከም ሲቪል ሰርቫንት ደሞ ንሕና ሲቪል ሰርቫንት ሓላፍነትና ክንዋፅእ ኣለና መንግስቲ ዝሃበና ወይ ደማኒ እቲ ዝመፅእ ምኽሪቤትና ዝሃበና ሓላፍነት ብብግቡእና ክንዋፅእ ኣለና ንሕና ተዘይተዋፃእናዮም ብኽሪቤት ልወይኑ ዝዋፅኦም መንገዲ ኣይህሊ ከም ሓላፍነትና ከም መጠን ተጋሩ ክንደይ ግዜ ኢና ንሕና እንደሚ ትግራይስ ብናትና ዕድመን ብናትና ህይወትን ትግራይ ኣብ ዘይኮነ ዓዘቕቲ ገዲፍና ክንኸይድ ኣይግበአናን ትክክለኛ ትግራይ ክትህሊ ክንሰርሕ ኣለና ኢለ ይኣምን እዚ ንውሳነ ህዝባዊ ወያነ ሓርነት ትግራይ ንቲፒኤልኤፍ ንተግባራውነቱ ኩሉ ኣሚንናሉ ኢና ንድግፎ ዘለና ቤት ምኽሪ ንዚ ቤት ምኽሪ እዚ ክለጠናኽሮ እንተኮይና ከዓ በቢ ዘለናዮ በቢ ውዳብና ጌርና ነቲ ውሳነ እዚ ክጉልብት ክጠናኸር ተግባራዊ ክግበር ናይ ባዕልና እጃም ክንገብር ክንኽእል ኣለና መንግስቲ ሰራሕተኛ ተኮይንካ እውን ህዝብኻ ብኣግባቡ ክትገልግል ክትኽእል ኣለካ ናይ ተፈላለዩ ልኡኽ ሒዝካ ናይ ቲፒኤልኤፍ ትጎድእ ከም ዘለኻ ዓይነት ብቀላ ተካይድ ኮንካ ህዝቢ ናይ ህልና ጉዳይ እዩ ንሕወሓት ኮንካ ትጎድኦ ስዚእኻ ትጎድኦ ተመልከትዎ ሕወሓት ከምዚ ባዕለይና ጎዳእኽዎ ንህዝብና ሃለኹ ህዝብኻ ለባም ይፈልጥ እዩ መንፊት እዩ ቴርሞሜትር እዩ ስለዚ ውዳበታት ክጠናኸራ ክእል ኣለዋ ኩለን ዓይነት ውዳበታት ከይተወደብካ ዝበሃል ዓወት ከይተወደብካ ዝበሃል ጉልበት የለን ሕዚ እውን ኣብቲ መድረኽ ብቅልፅምና ቅልፅም ክልየካ ከሎ ኢኻ ተፈራሒ ትኸውን ትሕዝቶታት ሚድያ ወይን ስለትከታተሉ ነመስግን በብእዋኑ ዝፍነው መደባት ወይን መክተታል ሳብስክራይብ ላይክ ሼር በመግባር ቤተሰብ ሁኑም ኩሉ ሃናጺት ትብልዎ ርእይቶኹም ክንቕበል ኢና ሚድያ ወይን